أرست زينام صباح نبتكام لومي كنسر حلنا كبلو قدام منستر أبي أحمد نحدش عمت مغنيات بمقوار ملقت محلالي فهم بقبن كساب موت فردي توصين ومزنبرو 178 أبالا سراويت مكل خال بحدش عمت مغنيات يكرتا كان مستقبر اللهم منستر مكل خال فيدر أفليتهم بيراوي ملكق فتن 10 كفلي كاب زوصدو توم 36,409 متو وصيت لعلو تكالات تمرتي ممزقابهم منستر تمرت تفليتهم سلام طعنها بالله زخوركم تملكتي انكوع نملا إثيوبيا انكوع نبعد الرؤيتي حدش عامة بصحكم كل فتو كم تلمر ساعتنا أخيلو زيناتات حزامة يالله قدم يقن حدش حصار ملغتي تخاتن عن ملس حدش حقوس بحدش تصفى حدش زمن انت مصء ببرهان تصفى عم بباي دمق دمو قرزي خون زمن بزمن انت تكا بفلاي ايتبي تقرنيا حقوس في الشخطان حيزو نقزانا دبخيبل حدش عامت حدش نكون استفلاليو مدلوات زازيمو ناباخم كقربيو استفلاليو مدلوات ايتبي تقرنيا فرياتكم انقلقالتكم نختفالتو تعدمكم اللهم ايتبي تقرنيا انكو نكل تشحن 10 شعاتن ابصحكم ابصحنا يبل رحوس حدش عامت ايتبي تقرنيا حدش زمنا زيناتات ندام رحكو حاوركم صنح أنا إبراهيم فسايم فلما نب حصرت زيناتات كمرح تمالي حليفيو لمون إن تزاز ما يركب صباح جنا أي تنقن نصباح نمتكام دمع لومي كنسر حلنا قدام منستر أبي أحمد نحدش عمت مخنيات بمقبار ملختم حلاليفهم قدب الداسة بروجكتات هنسات جبتان هاجرن نتولدن منقدتاتن قدباتن سرعات هنسات تكالات حملواي آسرن غوسغواس إثيوبيا تفرن لمعات كوريدر صتا صقاتات ليمان ديجيتال إثيوبيان مقبا بيت تمرتن هاجراوي زتن سغغر فتحن كالوتن صباح زحشن مقبار نسرحلهم يومون إلملهم ولدو صباح أزيا زحشت إثيوبيا كم زركب رغصنياتاتينا نصباح ناسرحنا إنا كبلو بتم قداماي منستر حبيروم مجلس ملختي سنة تمنيت حدش عمت قداماي منستر أبي أحمد كم صعب كقارب يوم انكوا نخلتشحن 10 شعاتن ملوت زبن بعل انقطاطاش أبصحكم زبن عدليو نزبن متقامجن وصي سرحيو زبن فطاري نخلنا بمعرهي بنايو عفلا لاي زفتر بزبن بمسرحن بزي مسرحنيو اب تاريخنا انخرعلهم معرفات اللو عوجت هيوتنا زحقس اوانات اللو ازوم معرفاتن اواناتن كالئ نجر يكونون زتوهبنا ناي زبن عدل بزقبا تطقمنا نسرحلهم وقتات يوم نحنا ندلي زبن يلوطيو جزا نقدمت راح يزخيد ماشين سلازخونم سخونه يكون اكل ططو ايبلون زكال بجزا متقام طرحيوم كرمتي نسنف حارستاي معات ننفع حارستاي محرتي يبحال محرتن معاتن مسزناو زمص انتي كونس كابتم حارستوت مدلاون سرحن زركبيوم ابلعلت سنف حارستاي زمن يلوط اتبرتو حارستاي جن نت زبن بعلي لوطوم اب 2016 نيتيبيا انتاي اعويتنا اب 2017 ك نيتيبيا انتاي اسنادينا نايزم حطوتات ملسن ترغمن ملوا زبن يغيروم زبن يلوط انالوم ويس نحنا اينا نزبن نلوط زلنا زبل يردنا نيتيبيا زبن اناتلوطا بزح غزه نيرايام حال حليف دما ببرتعن بتغاتن نزبن لويطاتو تفلطيام زبن انت لوطنا كاب غبو كم استفنقل امني ناب زحسبنا يو زيكونس ناب زدلنايو
زوسدنا يوم نابزو دليو زوسدنا يوم 2017 عام تمرت زلوطنا زيكونس ان لوط عامت نكون تمنيتا يوم تمنيتاتنا تكبيرنا بروجكتاتنا بوانون بصريتن زازيمنا غونصتاتنا بلزبن بدردرن فتحنا ناي زبنات سبراتن بزتنس بسغغر فتحن صقينا ببزحات نغرات رسنا كيلنا ريفورمتاتنا ببقعات عويتنا نلوط زبن كون يمنم 2017 اب تاريخ ኢትዮጵያ ዝጽራሕ ዘበን ንምግባር እንዳሎም ናይ ዘበናት ዕዳታትና እንወራረደሉ ዝነበሩ ቁስልታትና እንሕክመሉ ናይ ዘበናት ሕልምታትና መሰረት እንትሕዘሉ መርን ማርሽን ታሪክ መኪና እንቆጻጸረሉ ዘበን ንምግባር ንልዓል ቀጻሊ ዝመጹ ደቅና እዚ ታሪክ ዝተሰርሐ ቅድሚ ክንደይ ዓመት ኣብ 2017 እዩ ንኽብሉ ንግበር ኣብ ኣውሎ ንፋስን ናዕቢ ማይን ኮይንና ዘገርሙ ስራሕቲ ንኽንሰርሕ ዝፈቀደ ፈጣሪ ሎምውን ምሳና እዩ ጽባሕውን ምሳና እዩ ምስራሕ ናትና ምውጋን ድማ ናቱ እዩ ንሕና ንዘመን ክንልውጥ እንተ ተላዒልና ንሱ ክሕግዘና እዩ ዳግም እንኳዕ ን2017 በዓል መለወጢ ዘመን እንቁጣጣሽ ኣብጽሐኩም ኢትዮጵያ ብጻዕሪ ደቃ ተሓፊራን ተኸቢራን ንዘለኣለም ትንበር ፈጣሪ ንኢትዮጵያን ህዝባን ይባርኽ 5 باغمين 2016 عام تمرت ግልጋሎት ኮሚኒኬሽን መንግስቲ 5 باغمين معلتي صباحن درو حدش عامتن ምክንያት ብምግባር መልእኽቲ እንኳ ኣብጽሕኩም ኣመሓላሊፉም እቲ ግልጋሎት ኣብ መልእኽቱ መላ ኢትዮጵያውያን እንኳ ንመዓልቲ ጽባሕን ድሮ ሓድሽ ዓመትን ብሰላም ኣብጽሕኩም ብምባል ሰናይ ትምኒቱ ገሊጹ ጽባሕ መቁጠሪ ግዜ ጥራሕ ኣይኮነን ጽባሕ ተስፋ ባህጊ ስንቂ ንሎሚ መዓልቲ ምክንያት መበገስን ትጋሃትን እውን እዩ ኩልና ጽባሕ ንምርኣይ እንህንጠወሉ ዝሐሸ ህይወትን ዓወትን ክህልወና እንምነየሉ ሓቀውታና እዩ ኢሎም ኢትዮጵያ ጽባሓ ብሩህ ከም ዝኾነ ዝሓበረት ግልጋሎት ኣብ ዝሓለፉ ውሕዳት ዓመታት ለውጢ ጽባሕ ኢትዮጵያ ንምቕናዕ ብዙሓት ዕውታት ስራሕቲ ከም ዝተወገኑ ብርህሎም ጅማሮታት ህንፀት ትካላት ዘበን ተሳጋሪ መሰረት ዝሓዙ ከም ዝኾኑን ኣብ ትካላት ጸጥታ ተጀሚሩ ናብ ካልኦት እውን ዝተሰጋገረ ሪፎርም ናይ ጽባሕ ኢትዮጵያ ኣብ ግምት ዘእተወ ከም ዝኾነ ገሊጹሎም صباح انمنا هاجر نزيغاتات تمچو نخالقوت حزبتاتن هاجراتن اتبحاج كوتاس زوريا ملش معباله زعسلا ኢትዮጵያ ምህናጽ እዩ ቀዳማዊት እመቤት ዝናሽ ታያቸው ን150 ዓይነ ስውራን ወገናት ማዕዲ ኣካፊለን ተንቀዳማዊት እመቤት በዓል ሓድሽ ዓመት ምክንያት ብምግባር በርጠሜዎስ ክርስቲያናዊ ማሕበር ሓገዝ ንዝገበረሎም 150 ዓይነ ስውራን ወገናት የን ማዕዲ ኣካፊለን ዘለዋ بجبن كساموت فردي توسين ومزدورو 178 أبارات سراويت مكلخال بحدش عامت مغنيات يقرتها خم تقبرلهم منستر مكلخال فيدر اي أفليتهم أبا سميناو كفال زهاجر مسنور قونس تتحيزو حدا أبارات سراويت زتوهاوم حقا من قستاو لوختو نقوني بمقداف أبرب حتات سراويتن هزبن جبن مفصامم حبريتا سراويت مكلخال أزخاخيريوم جبن مفصامم صعيبو قدايوم بوتادراو سرعات فتح بيلو كسي تمسريتوم بستقصصلو جبن طفاتنيا كوينوم بمركابوم وتادراوي أبيات فردي كساب موت قصعات توسينوم منباري ذكر بأواج قطري 840 ازبار كتشحن شدشتن عنقص 3 دنقاقه مسارات بمقبار يقرتا مقبار زعوتهم علاماتات اب قمت بمتاون ازوم ابالات سراويت بزفصمو جبن كم استناسحون تملكتيم مستر مكلخال وسانه بورد يقرتا مسارات بمقبار
ካብ 5 ጳጉሜን 2016 ዓመተ ምህረት ጀሚሩ ካብ ማእሰርቲ ብይቅርታ ንኽልቀቁ ነፍሊጡሎም ዓብይ ግድብ ህዳሴ ኢትዮጵያውያን ኣብ ውሽጢ ጽዑንቶ ኮይኖም ንጽባሕ ሎሚ ዝሃንጹሉ ሓበራዊ ውፅኢት እዩ ክብሉ መካየዲ ስራሕቲ ፕሮጀክት ኢንጂነር ክፍሌ ሆሮ ገሊጾም ኣሎም። እቲ ፕሮጀክት ፈተናታት ሓሊፉ ኣብ ምዝዛም ምዕራፍ ከም ዝበፅሐ ዝገለጹቶም ኢንጂነር ኢትዮጵያውያን ሓበራዊ ሃፍቶምን ኣርማ ሓድነቶምን ንዝኾነ ዓብይ ግድብ ህዳሴ ልዑል ርብርብ ገይሮም እዮም ኢሎም። ተምሳሌት ሕብረት ኢትዮጵያውያን ዝኾነ ዓብይ ግድብ ህዳሴ ኢትዮጵያ ሓፈሻዊ ከይዲ ህንፀቱ 96.8 ሚእታዊ ከም ዝተዛዘመ ምግላጾም ግልጋሎት ዜና ኢትዮጵያ ጸብጺቦም። እቲ ፕሮጀክት ቅድሚ ለውጢ ኣብ ዝነበሩ ፖለቲካዊ ውሳነታት ፈተና አንጸላሊዎ ከም ዝነበረ ብምዝኽኻር መንግስቲ ለውጢ ብቕልጡፍ ዝወሰዶም ስጉምታት እቲ ፕሮጀክት ዳግም ህይወት ከም ዘርአ ኣብሪሆም ኣሎም። ዓብይ ግድብ ህዳሴ ኢትዮጵያውያን ኣብ ውሽጢ ጽዑንቶ ኮይኖም ንጽባሕ ሎሚ ዝሃንጽሉ ሓበራዊ ውፅኢት ከም ዝኾነ እውን ኣዘኻኺሮም። እዚ ምብራቕ ዝኾነ ይኹን ልኡኽቶ ክዋፃእ ኣብ ዘኽእል ብርኪ ምድላው ይርከብ ክብሉ ኣዛዘቲ እዚ ሌተናል ጀነራል መሐመድ ተሰማ ገሊጾም። ሌተናል ጀነራል መሐመድ ተሰማ ከም ዝበልዎ እዚ ምብራቕ ከበድቲ ሃገራዊ ወፍርታት ብዘተኣማምን መልክዑ ክዋፃእ ዝኽእለሉ ወታደራውን ስነ ልቦናውን ብርኪ ድልውነት ኣብ ዝለዓለ ናይ ምፍጻም ብቕዓት ይርከብ እዮም ኢሎም። እዚ ምብራቕ ነዊሕ ዕድመ ዘለዎ ነባር እዚ ከም ዝኾነ ብምሕባር ዝወሃቦ ዝኾነ ይኹን ወፍሪ ብዓወት ዝዛዝም ንክኸውን ኩነታት ጸጥታ እቲ ዞባ ዘገናዘቡ ተግባራት ክውግን ከም ዝግባእ ሓቢሮም። ቶም ሌተናል ጀነራል ኣብ ቀጻሊ ዓቕሚ ምፍጻም እቲ ሰራዊት ብዝበለጸ ደንፊዑ ክቕጽል ምግባር ከም ዝግባእ ምግንዛቦም ሓበሬታ ማሕበራዊ ሚድያ ሰራዊት ምክልኻል የረድም። አማን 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 ይሁን አማን ቸር ያሰማን። እንኳን ለአዲሱ ዓመት አደረሳችሁ። ዘመድ አለችን፣ 1 ብር ነው የሚሰጣን። እንሂድ 1 ብር። Goldman Besika. This is Chinese way to eat Ethiopia food. እንኳን ንኽልተሽሕን 17 ዓመተ ምህረት ሓድሽ ዓመት ኣብፅሕኩም ኣፅሕና። ሃይማኖት ናይ አንደኛ ደራሲ የማይል ሰው ስለሆነ ሴት ሆኖ ሰርቷል። ኑ ቡና ጠጡ ተጠራርተን እንደ ወግ እንደ ባህላችን ድምቅ እንላለን። العمل الإثيوبي كما هو معروف يمتاز عن بقية التقويمات في العالم. Happy New Year. እንኳን ለአዲሱ ዓመት አደረሳችሁ። I wish the very best to this country. አንቺን አሳድጌ አንቺን አበልጽጌ እያሉ መጥተዋል ተስፋዬ በልጅጌ። አንዱ ተሰጥኦዬ በጣም ተጫዋች ነው። የዓመት በዓል ዳቦ አበባዮሽ እንኳን ለ2017 አዲስ ዓመት በሰላምና በጤና አደረሳችሁ አደረሰን። እልፌን ደርበህ ተኛልኝ እባክህ አደራህን ይክበድ ፍቅርን ለኔ ትተህ ሆብለን መጣን ሆብለን መጣን ሆብለን መጣን ሆብለን መጣን ሆብለን መጣን ሆብለን Ethiopia is home to all humankind. የኢትዮጵያ ብሮድካስቲንግ ኮርፖሬሽን በሁሉም ቻናሎቹ በበዓል መሰናዶዎች ይጠብቃችኋል። አማን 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 ይሁን ማዕድ ዜና ሕዝውን ይቕፅል። ሕዚ ድማ ናብ ዝርዝር ዜና ክሓልፍ ብሔራዊ መልቀቕ ፈተና 12 ክፍሊ ካብ ዝወሰዱ 674,823 ተምሃሮ እቶም 36,000
409 መተዊ ውጽኢት ላዕሎት ትካላት ትምህርቲ ምምዝጋቦም ሚኒስትር ትምህርቲ ተፍሊጡሎም ንጸብጻብ ኤዶም አማረ ናዝሬት በሪሁ 36,409 ብሔራዊ ፈተና 12 ክፍሊ ተፈተንቲ ናብ ላዕለዎት ትካላት ትምህርቲ ዘእቱ ውጽኢት ምምጾም ሚኒስትር ትምህርቲ ተፍሊጦም ሚኒስትር ትምህርቲ ፕሮፌሰር ብርሃኑ ነጋ ውጽኢት ፈተና 12 ክፍሊ አመልኪቶም ኣብ ዝሃብዎ መግለጺ ኣብ ሎም ዘበን ብሔራዊ ፈተና 12 ክፍሊ 674,823 ተምሃሮ ተፈቲኖም እዮም በዝውን ፈተና ካብ ዝወሰዱ ተምሃሮ 5.4 ሚእታዊ ሓሊፎም እዮም ኢሎም ገባው በበይነ መረብ የተደረገ ምዝገባ ነው እቲ ምዝገባ በበይነ መረብ ዝተገበረ እዩ 754 ተምሃሮ ተመዝጊቦም እዮም 365 ተምሃሮ ምዝገቦኦም ብዝተፈላለየ ምኽንያት ተሰሪዙ እዩ ሎም ዘበን ዝተፈተኑ 670,823 እዩ ዝሓለፉ ድማ 36,409 ተምሃሮ እዮም ብብርካ ሃገር ዝተዋሃበ መልቀቕ ፈተና ካብ ዘፈተና ቤት ትምህርታት ሙሉእ በሙሉእ ዘይሕለፋ ምህላውን እውን ፕሮፌሰር ብርሃኑ ነጋ ተዛሪቦም 1363 ቤት ትምህርትታት ምንም ተምሃራይ ኣይሕለፋን እዘን ቤት ትምህርትታት ዘለዋ ካብ ክልል ሃረር ወጻኢ ኣብ ኩሉ ኣብ አዲስ አበባ 4 ቤት ትምህርትታት ምንም ተምሃራይ ኣይሕለፋን ፈተና ካብ ዝወሰዱ ተምሃሮ መንጎ 1221 ልዕሊ 500 ውጽኢት ዘምጹ እንትኸውን ካብዚኣቶም 384 ደቂ ኣንስትዮ እየን በሀገር ደረጃ የተመዘገበው ከፍተኛ ውጤት በብርካ ሀገር ለተመዝገበ ልዑል ውጽኢት ኣብ ክልል ትግራይ ካብ 700 እዮም ተፈቲኖም 675 ካብ 700 ዝተረኸበሉ ውጽኢት ካብ ቃላሚኖ ጾታ ወዲ ተባዕታይ እዩ ካብ 600 ኣብ ዝተፈተኑ ተምሃሮ ዝዓበየ ውጽኢት 575 እዩ ካብ ማሕበራዊ ሳይንስ ድማ 538 እዩ ካብ ክልቲኡ ዘፈር ዝተፈተኑ ተምሃሮ ክልቲኡ ልዑል ውጽኢት ዝተመዝገበ ብደቂ ኣንስትዮ እዩ ሎም ዘበን ካብ 600 ልዕሊ 500 ዘምጹ ተምሃሮ 1220 እዮም 5 እጽፍን ፈረቓን ወሲኹ እዩ ካብዚ ውሽጢ 384 ዝኾና ደቂ ኣንስትዮ እየን 837 ዝኾኑ ድማ ደቂ ተባዕትዮ እዮም ተፈተንቲ ተምሃሮ ውጽኢቶም ካብ ትማል ፍርቂ ለይቲ ሰዓት 6 ጀሚሮም ምርኣይ ከም ዝኽእሉ ምግላጹ ዝዝከር እዩ حدش عمت 2017 عمت رهوا فقرن صقابن كونلوم نبرتي كتما عدوا تمنيوم استرخب سلام بملؤنت كتكبر دما توم نبرتي حاتيتوم اللوم غوساي قبر كيدان ازراري بوملو تخاتينا نملس تحدش عمت صبوق عمت يقبرلنا تزحلف سقاين مكران ياخلكم يبلنا قروب چلانچلنا سلام رخينا لنا تاچلانچلنا سلام كعني ملؤنت كتكون بتاتخكلنا بتيوعل مسرات كلتيوم وغنا توعائلهم ناب سلام زمصنا من قدي فصومنات كله رحصاود عمت تشحنا 10 شوعتن صبوق زبن يغرلنا اود عمت مصي يلمون بزح زله ناي طفات ناي ايكونومي مطفا كل يولن نحنا مسحواتنا مسبيت سبنا تخافيلنا كنبلعي زلنا جمرا انكو عن كلنا نهزب ايثيوبيا ابن هزب تግራይ نهزب عدوا نخلو محبرسب انكو عبد السلام بحقوس ابصحنا بعدمه بطعنا مالتيو او حدش عمتك ناي رهوا ناي فسها ناي دستا ناي حقوس ناي طعنا ناي مردداء منفس يمصالنا يزبل انا رحصاود عمت وتوم تمازابلتي فقدو براندا فقدو بيت تمرتي ما يبلعلي وحجب تحتي اب شجرنا مكرانيو كسامنا بوتهم زملس كعني اب كندا وريقوم زلو وغناتنا تخور عمت بعلنا بحاجه تحقاقيزنا نخنوعل يمنه رحصاود عمت زفرسه كصقن ناو نورو بوتا خملس يصبه بوزي كعني سلام الرهوان يوردلنا صبوق عمت صبوق رهواي يقبرلنا زين امنتي زلنا رحصاود عمت تمازالت وغناتنا لو نابوتهم كملسولنا وعل بريتوريا نختغبرلنا منغست ايثيوبيا منغست تግራይን حاويروم تطاميروم حانت عديا ايثيوبيا حانت عديا تግራይውን አካል ኢትዮጵያ ያ ኢትዮጵያ በዘይ ትግራይ ምንም አይትኾንን ትግራይውን በዘይ ኢትዮጵያ ምንም አይትኾንን አሕዋቲና እና ሓደ ኮይና
ንሓድሽ ዓመት ሓደ ዝግጁ ሓደ መንፈስ ክንከውን እግዚአብሔር እውን ጽቡቕ ዓመት ክገብረልና ናይ ሰላም ናይ ጥዕና እየ ዝምነ ማለት እዩ ሕሳው ዓመት እንኳዕ ተባረኸ ሓድሽ ዓመት እዋኑ ጥራይ ዘይኮነስ ንሕና እውን ብሰናይ ስራሕትን ተግባርን ክንሕደሰሉ ይግባእ ክብሉ አባ ተስፋ ስላሴ ወልደ ማርያም ገሊጾም ንሓድሽ ዓመትን እንታይ ዓይነቱን አመልኪቶም ምስ ጣብያና ኢቲቪ ትግርኛ ጻንሒ ዝገበሩ አባ ተስፋ ስላሴ ግዜ ናይ እግዚአብሔር ምዃኑ እዮም ገሊጾም ዘሎም ይኹን እምበር ንሕና ኢና ክንልወጥን ሰናይ ክንሰርሐሉን ዘለና ክብሉ እውን ብዒዶምና ኣለዉ ጌታቸው ዓለሙ ኣዘራሪብዎም ኣለዉ ኣብ ኢትዮጵያ ሓዱሽ ዓመት ወይ ድማ ዘበን መለወጢ ኩል ግዜ ሓደ መስከረም ይኽበር ናይዚ ምኽንያት ሊቃውንትን ትገልጹ ድማ ብርሃናት ፀሓይ ወርሒ ከዋኸብቲ ዑደት እቲ ዓመት ኣብ ወርሒ ጳጉሜን ከም ዝውድኡን ኣብ ወርሒ መስከረም ድማ ከም ብሓዱሽ ከም ዝጅምሩን እዩ ግዜ ንሕና ክንሰርሐሉ ዝተዋሃበናዩ ብምዃኑ ድማ ክንሕደሰሉ ይግባእ ዝበሉና ድማ ምስ ጣብያና ኢቲቪ ትግርኛ ጻንሒ ዝገበሩ መንፈሳዊ መምህር አባ ተስፋ ስላሴ ወልደ ማርያም እዮም ሓድሽ ዓመት ክበሃል ከሎ ግዜ ንኹሉስ ግዜ ኣለዎ ከም ዝበለ ሰለሞን ጊዜ ስለ ዝኾነ ሓዲ ዘመን ክበሃል ከሎ ኣብ ማቴዎስ ወንጌል ምዕራፍ 3 ካብ ፈቕዲ 1 ስጋብ 2 እንተሪእና ዘመኑ ምስ ተፈጸመ ናይ እግዚአብሔር መንግስት ቀሪባ እሞ ንስሓ ተነስሑ እመኑ እንዳበለ ናብ ገሊላ መጸ ትግዜ ምስ ኣኸለ ዝብለና ዘሎስ ብግዜ ክንሰርሕ ከም ዘለና ግዜ ናና ክንሰርሓሉ ዝተዋሃበና መሳርሒ ከም ዝኾነ እምበር ግዜ ክዓርብ كوجح ولا حنتي نحن أنت زي تغيرناس ننبر يكوننا نزلنا تجزي زقصل زلو تجزي نمود تقرب نحن ونبت مود تانا نقربنا كي نبرنا جن مود تانا يودع مالزي سلزي منفساوي النت أو حدش عمد كتري خلها زي نبرتك قلتك تنسح كاس في الصم ما قد خد حز نجزير كتحجوس بموسانيو خبر زلو تكبر مطمق يوحنس نزبنا وانجيل بري كفاتي بمخانو مبقسيم انتان نكخون تباهلو مصوعي حدش عامة إثيوبيا قدوس يوحنس نكبهال كم استقبرم ليكاونتي أورثودوكساوي توحدو بيت كريستيان إثيوبيا يقلصوم أبا تسفا سلاسيون نزي حساب يردوم قدوس يوحنس كم زفلت ناي أوريت ناي موداتا نبيين ناي حدث كيدان كان مجمريا حواريانيو زمالت كان تايمالتيو قدم غويتا ممصا سبات نمنقد املاخ يدالو نيرو غويتا مسمصخاني اتي زنغركم بدحيك مصي زبلكو نسو يو إلوها بزعبا غويتا بممسكر اب حدث كيدان مجمريا مسكر اي كوينو ጊዜ ናይ እግዚአብሔር እዩ ፀሓይ ምብራቃ ክረምትን ሓጋይን ምፍርራቆም ኣይተርፍን ይኹን እምበር ንሕና ኢና ክንልወጥ ዘለና ክብሉ እውን ምዒዶም ጊዜ ወይውን መዓልቲ ወይውን ዕለት ናይ እግዚአብሔር ይሁብና ኣብ መዝሙረ ዳዊት 73 6 ስጋብ 18 ተሪኢኻዮ መዓልቲ ናትካ እዩ ዕለቱ ናትካ እዩ ብምባል ኩሉ ናይ እግዚአብሔር ከም ዝኾነ እግዚአብሔር ግን ዓና ክንዓየሉ ከም ዝሃበና ነዚ እግዚአብሔር ዝሃበናኻ ንሕና ዋላ እንተበደልናኻ ተመዓልቲ ምብራቁ ምምሳዩ ከረምትን ሓጋይን ምፍረራቁ ኣይተርፍን ንሕና ብስራሕና ጽባሕ ንግሆ ሰናይ ጌርና ሰናይ ሰሪሕና ሰናይ መስኪርና ንየማን ደው ክንብል ሰብነትና ምሕደሪ ኣምላኽ ብምዃኑ ካብ ክፋትን ተንኮልን ካብ ስራሕቲ ሕመቕ ወፂና ብፍቓደ ኣምላኽ ክንመላለስ ከም ዘለና ዝገለጹ ኣባ ተስፋ ስላሴ ቅዱስ ጴጥሮስ እውን ዝሓለፈ ኣኽለኩም ምባሉ ኣረዲኦም ቅዱስ ጴጥሮስ ኣብ ቀዳማይ መልእኽቲ ምዕራፍ 4 ካብ 3 ስጋብ 6 እቲ ፍቓድ ኣሕዛብ ዝገበርኩምሉ ብምዕንዳርን ብስጋዊ ትምኒትን ዘሕለፍኩምዎ ግዜስ ይኣኽለኩም ከም ዝበለ እቲ ዝሓለፈ ግዜ ሕጂ ሓድሽ ዓመት ንሕዚ ተኾይና ዝሓለፈትካ ባዕልና ንዓና ዘእረገትና ንሳ ግን ኢላ ዝሓለፈት ግዜ ንሳ እንታይ ንገብራ በቃ ንሳ ከም ዝሓለፈት ምስ ሕማቕ ነገራታ ከም ዝሓለፈት ሓሲብናስ ብሕጂ ብለውጢ እዚ ኩሉ በቲ ፍቓድ ኣምላኽ ኣንጻር ፍቓድ ኣምላኽ ዘይኮነስ ብፍቓድ ኣምላኽ ክንመላለስ ወሲና ክንከይድ ይግባአና
እቶም አቦ ሰናይ ሰሪሕና ፍቃድ አምላኽና ፈጺምና ንምሕረት አምላኽ ክንጽበ ከም ዘለና እውን ገሊጾም ኣብ መወዳእታ ዘመን ክግለጽ ንዘለዎ ኣብ ሰማይ ንዝተዳለወልና ዕድል ወይ እውን ምድሓን ካብ እግዚአብሔር ስለ ንጽበ ነዚ ኸዓ ብቑዓት ክንከውን እንታይ ክንገብር ኣለና ማለት እዩ ኩልና ጉለትና ኣሪምናስ ሎሚ ዘመን ካብ ዓመ ብዝሓሸ ሰናይ ክንገብር ሰናይ ክንሓስብ ምክንያቱ ቅዱስ ጳውሎስ ታይሉና በተስፋ ተሓጎሱ በጸበባ ተዓገሱ ተባይልና ኢና ኣብ ጸበባናስ ክንዕገስ ከም ዘለና እንተ ተዓጊስና ኻጽባሕ ንግሆ ካሊ መዓልቲ ከም ዝኾነ እዛ ሎሚ ብኸመይ ተሓልፍ ብትዕግስቲ ሕሊፍና ጽባሕ ኣብረሃባ ክንበጽሕ እንተ ኮይና ኩሉ ሰብ በተስፋ ንእግዚአብሔር ንምሕረት አምላኽ ክጽበ ከም ዘለዎ كمعد زدلم حدش عمت وانو تراي زي كونس نحناون بسرناي سراحتن تكبارن كنحدث كم زلنام اتوم عبو معيدوم بوشطاون قداماون فتناتات النات تصالوه زمص قطبا ኢትዮጵያን ممحياش መንግስቲ ኣብ 2016 በጀት ዓመት ዝወሰዶ ስጉምቲ መምሐሺ ማክሮ ቁጠባ ካብ ዝፈጸሞም ዓበይቲ ተግባራት ይዝራ ብተኸታታሊ ሃገር በቀል መምሐሽታት ሃገራዊ ቁጠባ 7.5 ሚታዊ ዕብየት ዘመዝገበቲ ዓውዲ ተወዳዳርን ብዕዳጋ ዝምራሕን ብምግባር ፍትሓዊ ተረባሕነት ህዝብታት ንምርግጋጽ ኣብ 2016 ዓ.ም እንታይ ዓበይቲ ጉዳያት ተሳሪጦም ንዝብል አባዲ ደመቀ ዝስዕብ ዳሳ ሳዳሊልና ኣሎ ተኸታተልና እንመለስ ممحاش زفر قطبا إثيوبيا أب 2016 بجت عمت كاب استتحازو تلمتات منجست فيدرال بعبي زترحيم بوشتاون دقاون فتناتاتنا تصلو زمت قطبا أب 2015 عام تمرت إثيوبيا شوعات نتبح موشة ميتاوي حفشاو عبيت عمز جبايم منجستي أب زفر قطبا زوصودهم تخطاتل تاجر بوكل ممحاشتات ببركة هاجر نستمز جبع عبيت عزوز جدن يروم بمدايزي تودا دارن بعدا غاز مرحنا خونز مز قطبا إثيوبيا كلن تناون فتحو تربحنتن ህዝብታት ዘረጋግጽን ኣብ ምግባር ቀንዲ ዕማም መንግስቲ ነይሩ ሃገራዊ ምድንፋዕ ሓፈሻዊ ፍርያትን ዕብየትን እቲ ዘፈር ዝተተሓዘሉ ሽቶ ምፍጻም ኣብ በጀት ዓመት 2016 ትልሚ መንግስቲ ተገይሩ ተወሲዱ ብመሰረት እዚ ኣብ ፖሊሲ ገንዘብን ፊስካል ኢኮኖሚ ሚኒስተር ኣፈጻጽማ ኣብ ዓመት 2016 ብዘፈር ቁጠባ ካብ ዝተራዩ ዓበይቲ ለውጥታት ብቐዳምነት ዝጽራሕ እዩ ይሄ ሪፎርም አንዱ አንጓ እዚ ሪፎርም ሃገራዊ እቶት ንምዕባይ ዝጠመተ እዩ እዚ ብመሰረታዊ ምምልዋጥ እዩ ስለዚ እዚ ሪፎርም ዓቕቢ እቶትና ንምዕባይ ዝኽእል እዩ ፍርያትን ምህርትን ሃገር ክድንፍዕ ብምግባር ኢትዮጵያ ውሕስና ምግቢ ንምርጋጽ ካብ ዝገበረቶ ጻዕሪ ዓርሳ ብዓርሳ ንምኽኣል ዝኸደቶ ርሕቀት ኣብ 2016 ካብ ዝተመዝገቡ ውጽኢታት ቁጠባ እቲ ዝዓበየ እዩ ኣብ ፍርያት ስርናይ ዝተረኣየ ለውጢ ከም ሃገር ተስፋ ዝህብን ዝበረታታዕን ውጽኢት እናተመዝገበሉ ዝመጸ እንትኸውን ስርናይ ናብ ወጻኢ ሰደድ ብምግባር ሸርፊ ወጻኢ ምርካብ ተኻኢሉ ምህርቲ ፍርያት ሩዝን ምሸላ ባሕር እንትኾነ ጽቡቕ ውጽኢት ዝተረኣየ እንትኸውን ኣብ ትሩፋት ሌማት እውን ዝበረታታ ዓወት ውጽኢት ብብርኪ ሃገር ተመዝጊቡ ብዘፈር እንስሳትን ውጽኢት እንስሳትን ሓዊሱ ብምህርቲ ፍራምረ ዝለዓለ ለውጢ ዝተረኣየ እንትኸውን ወሰኽ መነባበሮ ብምንካይ ዕድል ስራሕ ኣብ ምፍጣር ዓብይ ግደ እናተጻወተ መጺኡ የ2016 በተለይ መስኖን ስንዴ ናይ 2016 መስኖ ስርናይ እንትውስኽ ልዑል ዝኾነ ወሰኽ እዩ ዘርኢ ኣብ ሩዝ ጸጋታት ሌማት ልምዓት ሃፍቲ እንስሳት ብዙሓት ስራሕቲ ተሰሪሖም እዮም መፍርያይነት ኢንዱስትሪ ንምንቕቓሕ ብወፍሪ ኢትዮጵያ ተፍሪ ሓፍ ክብል ዝተሰርሐ ስራሕ ብዙሓት ፋብሪካታት ናብ ስራሕ ክኣቱ ዝተገብረ ከይዲ ኣብቲ ዓውዲ ለውጢ ምዝገብ ምህላው መርኣያ እዩ ዘፈር ግልጋሎትን ቱሪዝምን ከም ቁልፊ መሰረት ቁጠባ ኮይኑ ናብ ረብሓ ንምልዋጥ ብዝተሰርሑ ስራሕትታት ምልዕዓል ልዑል ውፅኢት ክምዝገብ ክኢሉ ኢንቨስትመንት ወፃኢ ኣብ ምስሓብ ዝተሰርሑ ስራሕትታት ኢትዮጵያ ዝነበርዋ ጸገማት ቁጠባ ኣብ ዝሓፀረ እዋን ናይ ምፍታሕ ዕድል ዝዕበየ ኮይኑ ተራእዩ እዩ ኣብ ዘፈር ፋይናንስን ኣዋህባ ልቃሕን እውን እንተኾነ ዓብይ ለውጢ ዝተመዝገበ እንትኸውን ዲጂታል ቁጠባ ክሰፍሕ ብምግባር ኣብ ኣፈጻጽማ ፋይናንስ ዝሐሻ ኣፈጻጽማ ምምዝጋብ ተኻኢሉ እዩ ኣብ ምክፋል ማዕድን ምሕዳስ ዘኣረጉ ኣባይቲ ጽጉማት ወገናት ዝተሰርሑ ስራሕትታት ሓፈሻዊ ቁጠባ ኢትዮጵያ እናዓበየ ምምፁ ከም ኣብነት ዝጽራሕ ተግባር እዩ ኢትዮጵያ 50 ቢልዮን ፈልሲ ንምትካል ዝሓዘቶ ትልሚ ንምዕዋት ኣብ 2016 በጀት ዓመት ልዕሊ 7 ቢልዮን ፈልሲ ብምትካል ክሳብ ሕዚ ዝተተኽለ ፈልሲ
ልዕሊ 4 ቢልዮን ክበጽሕ ብምግባር ሽፋን ደኒ ብምዕባይ ኣብ ምድንፋዕ ምህርትን ፍርያትን ናይ ባዕሉ ግደ ካብ ምጽዋቱን ላዕሊ ብለውጢ ከባቢ ኣየር ዝመጽእ ሓደጋ ንምንካይ ሰረት ተነቢሩ ሓሊፉ እዩ። አረንጓዴ አሻራ ወይንም ደግሞ ግሪን ሌጋሲ የምንለው ተበግሶ ሐምለዋይ አሰር ተመናሚኑ ዝነበረ ሐምለዋይ ልምዓት መሊሱ ብምሽፋን ብኽለት ማይ ብምክልኻል ሓድሽ ኃይሊ ኣጠቃቅማ ብምስፋሕ ቁጠባና ካብ ካርቦን ብኽለት እናተሓተ ንኽኸይድ ዝገበር ስጉምቲ እዩ። ብሓፈሻ ኢትዮጵያ ኣብ ዝሓለፉ ተኸታተልቲ ዓመታት ኣብ ዘፈር ቁጠባ እናመዝገበቶ ብዝመፀት ውፅኢት ካብ ምብራቅ አፍሪካ ቀዳመይቲ ካብ አፍሪካ ሳልሰይቲ ብርኪ ዕቤት ቁጠባ ዝወነነት ሃገር ንምዃን ኪኢላ እያ። ዓመታዊ ማእኸላይ ዕቤት ቁጠባ ድማ 7.5 ሚታዊ ተመዝጊቡ እዩ። حز ድማ ናብ ዜና ዕዳጋ ክሰግር ልዕሊ 15 ሚሊዮን ብር ዝግመት ዋጋ ዘለዎም ኣቑሑት ኮንትሮባንድ መሓዙ ፖሊስ ፌደራል ኢትዮጵያ ኣፍሊጡ። ፖሊስ ፌደራል ኢትዮጵያ ምስ ሃገራዊ ሓበሬታን ድሕነትን ብምዃን ብዘሕጋዊ መገዲ ናብ ሃገር ዝኣተወ ኣቕሓ ከም ዝሓዘ እዩ ገሊጹ ዘሎ። እቶም ኣቑሑት ናብ ኣዲስ ኣበባ ብምእታው ክከፋፈሉ ዝፈተኑ ኣብ ከባቢ ገላን ኮንዶሚንየም ሾፌርን ሓጋዚኡን ሓዊሱ እቶም ኣቑሑት ኮንትሮባንድ ከም ዝተተሓዙ ሓበሬታ ፖሊስ ፌደራል የመላኽት። ቀንዲ ዜናታት ዝዕለት ከዘኻኽረኩም ተመልከትና። ጽባሕ ንምጥቃም ሎሚ ክንሰርሕ ኣለና ክብሉ ቀዳማይ ሚኒስትር አብይ አሕመድ ንሓድሽ ዓመት ምኽንያት ብምግባር መልእኽቲ ተመሓላሊፎም። ብገበን ክሳብ ሞት ፍርዲ ተወሲንዎም ዝነበሩ 178 ኣባላት ሰራዊት ምክልኻል بحدش عامة مخنيات يكرتها كم تجبر لهم منستر مكل خالف درئي أفليتهم. بيراوي ملك فتن 10 كفلي كابز وسدو توم 36 شحن 409 متوسط لعلو تكالات تمرتي ممزقابهم منستر تمرت أفليتهم. باركست ملكتي بايو غنز نور زيناتات عبزازي ملخو سعيو صوتا سبورتنا كبليو دقيبنا حس حد عمد كل من فتو سلام.